Yeah. Well, it's difficult to find as fractured a country as Ethiopia, with different states and tribes claiming ethnic cleansing and even genocide at the hands of the government as well as various militia. For years, the state of Tigray had the world's attention as a brutal war played out there. And now the front has moved to Amara. Amara militia had earlier fought alongside government and Eritrean troops against Tigrayan forces, only to claim later they were betrayed by leaders in Addis. ምናልባት ኣብዚ ሕጂ ክንሪኦ ዘለና ጉዳይና ኣምሓራ ጉዳይና ኢትዮጵያ ከም ኢትዮጵያ ዝተመቃቀለት ሃገር የላን ኣብ ዝብል ኣርእሲና ንርኢ ዘለና ዝያዳ ድማ ጉዳይና ኢትዮጵያ ብኩሉ መንገዲ ክንሪኦ ክንፍትሽና ምክንያቱ ንሳቶም ነቲ ጉዳይ ኣብ ኢትዮጵያ ዘሎ ምስ ኤርትራ ከተሓሕዝዎ እዮም ዘልዩ ምስ ኤርትራ ውጊ ይመፅእ ከም ዘሎ ምስ ኤርትራ ናይ ብኣፍ ደገ ባሕሪ ፀገም ከም ዘሎ ኣፍ ደገ ባሕሪ ቁጠባን ኢትዮጵያ ይርበሽ ከም ዘሎ ፀቕጥፈት ይርሉ ከም ዘሎ ገይርዩ ኣብይ ኣሕመድ ክሸጦ ዝደሊ ዘሎ ማሕበረሰብ ዓለም ግን ነዊሕ እዋን ከም ዘይፈልጥ ኣክት ይገብር ነይሩ እወና ኣፍ ደገ ባሕሪ እዩ ኣፍ ደገ ባሕሪ ኤርትራ ናፅነታ ዝረኸበትሉ ዶ ገለዶ እናተባሃለ ኢንተርቴይ ክገብሮ ከዘናግዕዎ ፀኒሖም እዮም ቤላ ገይሮም ነቲ ናቱ ናይ ሓሶትን ናይ ሸፈትን ኣጀንዳ ኢንጆይ ከም ዝገብሮ ኢንተርቴይን ይገብርዎ ነይሮም የዘናግዕዎ ነይሮም ሕጂ ግን let's get serious ኮይኑሎ ማለት ኢትዮጵያ ትፈርስ ከም ዘላ ይርይዋ ኣለዉ ናው እንታይ ክግበር ዝኽእል ኣብዚ ጉዳይ እዚ ዝብል ዲቤት እዩ ማለት ምስ ኤርትራ ዘሎ ኩናት ዳርጋ መብዛሕትኡ ሰብ በፂሕዎ ለት ኣጀንዳ ምስ ኤርትራ ውግእ ዝደሊ ዘሎ ኢትዮጵያ እዩ ስለምንታይ ይደልሎ ድማ ካብ ዘለዎ ውሽጣዊ ፀገም ካብቲ ውድቀት ዘጋጥሞ ዘሎ መህደሚ ወይ እውን ንዕዑ ኤክስተርናላይዝ ጌርካ ውግእ ኣዊሽካ ማሕበረሰብ ዓለም ኣቴንሽን ክቦ እዩ ዝደሊ ዘሎ ውፅኢት ናይቲ ዓንተ በስተሓተተት ሕቶስ ከንመለስ ባል የሚያደርግ ምን ነገር አለ ከዛ በምን ይለያል አሁን ኢትዮጵያ ውስጥ ያለው ሁኔታ የአንስተው ስለምታውቅ ነው ከዚህ በፊት ማለት አለ እንዴ በትክክል ካራክተራይዝ ያደርግነው ነው ወይ አሁን ኢትዮጵያ ውስጥ ያለውን መንግስትና አገራዊ ሁኔታ ኢትዮጵያ ፌል ስቴት ናት እንዳትባል የሚያደርግ ምን ነገር አለ እንዳብሮ ደግሞ በፖለቲካ ኃይሎች መካከል የሚጠበቀው ከዚህ በፊት ያልነበረ አዲስ አይነት መቀራረብና የመጣመር ፍላጎት ትመለከታለህ ወይ እሱን በተመለከተ ያለህን ሕጂ ኢትዮጵያ ፌልድ ስቴት ከይትበሃል ዝኽልክል ሓይሊ ወይ እውን ኩንነት ኣሎ ድዩ ኣብዚ እዋን እዚ መጀመርያ ሓደ ክኸውን ከሎ ስለምንታይ ኢና ንኢትዮጵያ ብትክክለኛ ኩነታታ ክንገልፃ ዘይንደሊ ዘለና ስለምንታይ ኣብ ዲናየል ወይ እውን ነቲ ኩንነት ኣብ ዘይምቕባል ንነብር ዘለና እናበለ ንኣብይ ኣሕመድ ናይ ክልል ኣምሓራ ፕሬዚደንት ኮይኑ ዘገልግል ዝነበረ ምስ ኣብይ ኣሕመድ ጌዱ ኣንደርጋቸው ዝርከቦም ንዑ እዩ ዝሓቶ ዘሎ ልዕሊኡ ድማ ፌይልድ ስቴት ወይ እውን ናብ ምውዳእ ገፃ ትኸይ ዘላ ሃገር ተላ ቶም ካልኦት ፖለቲከኛታት ብሓደ ኮይኖም ናይ ድሕነት መንገዲ እንታይ ክግበር ይኽእል ኣብኡ እዮም ዘረቡ ዘብትና ሪኮሜንዴሽን እስቲ ያከረ በጣም አመሰግናለሁ እንግዲህ ኢትዮጵያ ሌሎቹ ሀገሮች የደረሰው ቀውስና በኢትዮጵያ ያለው ሁኔታ ምናልባት በተወሰነ ደረጃ የማግኒቲዩድ ልዩነት ካልሆነ በስተቀር ያን ያህል የጎላ ልዩነት አለው ብዬ ለመውሰድ እቸገራለሁ በእኔ በኩል ለምንድን ነው የምንለው አሁን የኢትዮጵያ ማዕከላዊ መንግስት ክልሎቹን አያስተዳድራቸው ከሞላ ጎደል የአዲስ አበባ መንግስት ነው የሆነው ማለት ይቻላል ሁለተኛ የፌደራል ተቋማቱን በምንወስድበት ጊዜ እስካሁን ድረስ ከሞላ ጎደል በመከላከያ ኃይሉ ነው ብዙውን ነገር ለመቆጣጠር እየሰራ የነበር አሁን ይሄ የመከላከያ ሰራዊት በጀነራሎቹ አልፎ አልፎ ሕጂ እንታይ ዝብል ዘሎ እቲ ኩነታት ናይ ኢትዮጵያ ኣብዚ እዋን እዚ ብሕፅር ዝበለ ኣብይ ኣሕመድ ከምቲ ብዙሓት ዝገልፅዎ ንሱ እውን ኣብ ምንታይ ዝብል መደምደም እንታይ ወድቕ ኣሎ ኣብይ ኣሕመድ ኣዲስ ኣበባ ዘመሓድር ዘሎ ናይ ክልል ፕሬዚደንት እምበር ናይ ኢትዮጵያ ኢልካ ክትዛረበሉ ይትኽእል ኢኻ ምክንያቱ ኣብ ብዙሕ ክፋል ናይ ኢትዮጵያ እቲ ፌደራል መንግስቲ ብመንግስታዊ መዋቅር ናቱ ወይ እውን ብመንግስታዊ ኣሰራርሓ ናቱ ወይ ከዓ መሓውር ናቱ ከመሓድር ኣይክእልን እዩ ዘሎ እቲ ንሱ ዘየለዎ ቦታ እውን ዝዓበየ ክፋል ማለት እዩ በቲ ወተሃደራዊ ክንፊ ናቱ ገይሩ እዩ ከም ዘሎ ዘምስል ዘሎ ኣብ ትግራይ ድዩ ኣብ ክልል ኣምሓራ ድዩ ኣብ ገለገለ ኣብተን ከተማታት ኣሎ ዝበሃል ዘሎ በቲ መንግስታዊ መሓውር ዘይኮነ በቲ መከላከለያ ዝበሃል ዘሎ በቲ ሰራዊት ገይሩ እዩ እዚ ከዓ ትክክል መንገዲ ይኮነን ስለምንታይ ሃገር ኣብ ውሽጢ ዓዲ ብሰራዊት ኣይኮነትን ክትሕሎ ዘለዋ እንታይ ዳ ብፖሊስ እያ ክትሕሎ ዘለዋ ብናይ ፀጥታ ኩነታት እያ ክተብል ዘለዋ ሰራዊት ናይቲ ሃገር መብዛሕትኡ ግዜ ካብ ናይ ወፃኢ ፀላኢ ንክከላኸለልካ ኢኻ ትገብሮ ክልተ ዓይነት ወተሃደራዊ ዓይኒ ወይ ገለ እዩ ዘሎ መጀመርያ ፀጥታ ናይ ሃገር ፖሊስ ክትገብር ከለኻ ምስ ጎረቤት ሃገር ክዋጋገልካ ይከብካን ፖሊስ ትገብር ፖሊስ ፀጥታን ርግኣትን ናይቲ ሃገር ከውሕሰልካ እዩ ስለዚ እዚ ነሱ ዝኻለ ስራሕ እዩ ፖሊስ ክሰርሖ ዘይከኣለ ንወፃኢ ሓይሊ ናይ ደገ ሓይሊ ንኸይመፀካ ክከላኸለልካ ኢልካ ዝገበርካ ሰራዊት ኣብ ውሽጣዊ ፀገማትካ ክወፍር ከሎ ናይ ደገ ፀላኢ እንታይ ክገብረካ ክእል ንኢትዮጵያ ዝግደሰላ ናይ ደገ ፀላኢ ስለዘየለ ኣድቫንቴጅ ኣለዋ
كوراز دلي كفرساز دلي انتزلو نجيرهم كويم قد مخلطة عام 3 عامات دوبناتنا مسكينة كوز حلوة يلا مسوماليا زلو دوب حلوة يلا السودان زلو دوب حلوة يلا مسيرترا زلو دوب حلوة يلا سلازي دوبنا كله كفوتي لهم نعوك تكلاخل هيتخلني قا سراويت كابوملو اب كل الامحاره اب كل الاوروميا اب كل الصومال اب كل العفار اب كل نابله اب بيناتي زلو سلازي اذا هاجر زيا دارغا ب تاخمو خطب لايخا مجلس زي ركب هاجر ምናልባት ታዛዕብየት አብ ዝፈራ ድማ እዚያ ሕጅ ዝብልዋ ዘለውያ አንዳንድ አካባቢዎች አሉ። አዲስ አበባ በተለያዩ የኢትዮጵያ አካባቢዎች ሙቀቱ ሲግልና የፖለቲካ ትኩሳቱ ሲጨምር ብዙዎች ወደ አዲስ አበባ ነው የሚሰደዱት። በአጣዬ፣ በጅማ፣ በሻሸመኔ በተለያዩ የኢትዮጵያ አካባቢዎች በቅርብ ጊዜ ወዲህ አጠቃላይ ቀውስ ሲፈጠር ነዋሪው በሙሉ ወደ አቅራቢያ ወዳለ ትልልቅ ከተሞች በተለይም ወደ አዲስ አበባ ነው እየጎረፉ ያሉት። አሁን በብዙ ሺዎች የሚቆጠሩ የተለያዩ ኢትዮጵያ ህብረተሰብ ክፍሎች አዲስ አበባ ተሰደው ነው ያሉት። አዲስ አበባ ብዙ ነገሮች እየተነሱ ነው ያሉት። ለማንኛውም ወደ አጠቃላይ ሀገራዊ ንቅናቄ እንምጣ። በዚህም በዚያም ተቃውሞ እየተነሳ ነው። በተለይም በአገዛዙ ከመምህራን ምናልባት በተለያዩ የኢትዮጵያ ከምዚ ንሪኦ ዘለና ኣብ ዝተፈላለዩ ክልላት ናይ ኢትዮጵያ አዲስ አበባ ይዘኣተዎ ዘሎ እምበር ኣብ ብዙሓት ክልላት ፓብሊክ ዲስኦቢዲየንስ ወይ ከዓ ምልዓዓል ናይ ህዝቢ ተጀሚሩ ኣሎ። መምሃራን ሓካይም ህዝቢ ሰራሕተኛ ናይ መንግስቲ ዝነበረ ደሞዝ ይመፆ ስለዘየለ መናብሮ ስለዝኸበደ ፀቕጢ ስለዝኸበደ ናይ ህዝቢ ምልዓዓል ድሮ ተጀሚሩ ኣሎ። ኣብ ሙሉእ ሃገር ኔሽን ብሃገር ደረጃ ኮኦርዲኔትድ ዘይኮነ ዘሎ እምበር ናይ ህዝቢ ምልዓዓል ድሮ ተጀሚሩ ኣሎ። እቲ ፀቕጢ ናይ ቁጠባ ዝፈጥሮ ዘሎ ፀቕጢ ናይ ወታደራዊ ግርጭታት ዝፈጥሮ ዘሎ ህዝቢ ንኣብነት ኣብ ክልል ኣምሓራ ድዩ ኣብ ክልል ትግራይ ንኣብነት ኩናት ክመፅእ ስለ ዝበሃል ዘሎ ዓቕሚ ዘሎ ንኣዲስ ኣበባ እዩ ዝኸይድ ዘሎ። ዓቕሚ ዘይብሉውን ዕድል ዝረኸበን ኣዲስ ኣበባ ያትሎ። ኣብ ክልል ኦሮሚያ ዘጋጥም ዘሎ ግርጭት ዓቕሚ ዘለዎን ኣዲስ ኣበባ ያትሎ። ኣብ ክልል ጋምቤላ ገለ ተጋጢሙ ዓቕሚ ዘለዎ ወላ እውን ዕድል ዝደለየ ናብ ኣዲስ ኣበባ ያትሎ። ኣዲስ ኣበባ ድማ እንታይ ትኾነላ ሌላ ዓቕማ ሰብ ትሕዛላ። እዚ ኸ እንታይ ዝፈጥር ፀቕጢ ናይ ቁጠባን ናይ መናብሮ ሽግርን ስለ ዘሎ ናብቲ ፓብሊክ ራየት ወይ እውን ፓብሊክ ዲስኦቢዲየንስ ዝበሃል ናብኡ ገፅና ኢና ንኸይድ ዘለና። እዚኣ ድማ ዝበዝሑ ኣክቲቪስትስ ናይ ኣቢ ወይ እውን እዞም ኩሎም ፖለቲካዊ ሓይልታት ብፍላይ ከም በዓል ልደቱ ኣያለው ዝፅበይዋ ዘለዎ ሰያ ህዝባዊ ምልዓዓል ክኾን ክኽእል ኣሎ። ህዝባዊ ምልዓዓል እዩ ንዓቢ እታ ናይ መወዳእታ ዓንዲ ሕቁ ከፍርሶ ዝኽእል ዝብል ርእይቶ ኢና ንርኢ ዘለና። እዚ ህዝባዊ ምልዓዓል ድማ they have every right እቲ ኩነታት እቲ ኮንዲሽንስ ንፁር ዝኾነ እዚ ቲቸርስ ኔትወርክ ብልዎ ኣለዉ እቲ መድረኽ ናብ ህዝባዊ ምልዓዓል ዝወስድ ኩሉ ነገር ተዳልዩ ዘሎ እንታይ ይስኸ ቁጠባ ኣመና ዝቕባበ ገይሩ ኣሎ። መንግስቲ ኣብ ልዕሊ ትካላት ዝገብሮ ዘሎ ግብሪ እናገነነ እናከፍአን ይኸይድ ኣሎ። ውግእ ሓትሕድ ወይ እውን ዕግርግር ነቲ ህዝቢ ካብ ገዝኡን ካብ ንብረቱን የፈናቅሎ ኣሎ። ዓሌታዊ ጎነፅ ኣብቲ ዶባት ዘሎ ህዝቢ ሃይማኖታዊ ጎነፅ ዝተፈላለየ ጎነፅ ነቲ ህዝቢ ኣብቲ ዝነብሮ ቦታ ንኸይነብር የፈናቅሎ ኣሎ። ዝተፈናቀለ ድማ ቦታ ስለ ዘይረክብ በብዓቕሙ ናብ ሓደ ቦታ ከከብ እዩ ዘድሊ ዕድላት ስለ ዘይረክብ ሽግር ይመፅእ። ዓለም ሓጊዛ ዩኤን ሓጊዙ ካልኦት ዓለማት ሓጊዞም ነቲ ዘሎ ፀገም ከይፈትሑ ድማ ዓለም ገንዘብ የብላን ክትሕግዝ። ስለዚ ናይ ሓካይም ኣድማ ዝበሃል ይመፅእ ኣሎ። ናይ መምሃራን ኣድማ ናይ ካልኦት ሰራዊት ንበዓል ደሞዝ ዝኽእሉ የብሉን። ስለዚ the situation is boiling ይረስን እዩ ዘሎ። ኣብ መወዳእታ እታ መፍንጃር ትበሃል ክትመፅእ ምዃና እዩ ዝንገር ዘሎ። ስለዚ እዚ ንሪኦ ዘለና ኩነታት ኣብ ደገ ባሕርን ዓሰብን ዘብሎ ዘሎ ካብዚ ውሽጣዊ ክፍንጀር ዝኽእል ታይም ቦምብ ንክሃድም ናይ ሰዓታት ቦምባ ንክሃድም ዝግበር ዘሎ ዳ እምበር ፀገም ክፈትሕ ስለ ዝደለየ ወይ እውን ነቲ ፀገም ስለ ዘይርዮ ዘሎ ወይ እውን ምስ ኤርትራ ዘሎ ሽግር ስለ ዝዓበየ ከተማ ወደ ቤተሰቦቻቸው ከወላጆቻቸው ጋር ሂደው ቁጭ ብለዋል። ገበሬ ሆነው ተቀምጠዋል። አንዳንዶቹም ልጅ ወለዱ መምህራን ተፋተው ሚስት ከሌላ ቤተሰቦቿ ጋር ባል ደግሞ ከሌላ ሀገር ቤተሰቦቹ ጋር ሄዷል። አሁን ይሄ ነገር እየገባቸው ስለመጣ ወደ የሚያስተምሩበት አካባቢ በመምጣት ትግሉን አቀጣጥለውት ነው የሚገኙ። ይሄ አንደኛው ምክንያት ነው። ከፍተኛ የሆነ ስጋት ተፈጥሯል። ምናልባት ተቃውሞ ወደ አዲስ አበባ ከም ንሪኦ ዘለና እዚ ጉዳይ እዚ ኢትዮጵያ መብዛሕትኡ ግዜ ስርዓት ኣበይ ዝቕየር ኣዲስ ኣበባ እዩ። ካልእ ኢትዮጵያ ዳርጋ ብዙሕ ትርጉም የብሉን ትርጉም የብሉን። ኣብ ካልእ ቦታታት ብዙሕ ሽግር ፀገም ክህሉ ይኽእል እዩ። ኣብ አዲስ ኣበባ እዩ ናው ሌትስ ፎከስ። አብይ አሕመድ ምስ ኤርትራ ኩናት ክሓስብ ከሎ ዝጥቀመሉ ዘሎ ካልኩሌሽንስ ጀዋር ክነግረና እዩ። የዚህ ጦርነት ውጤትና የዚህ ጦርነት ርዝመት የምንመዘምንበት አራት መስፈርቶች ይኖሩናል። አምስት መስፈርቶች ይኖሩናል። አንደኛው የወታደራዊ ኃይል ጥንካሬ፣ ሁለተኛው
የማህበራዊ ድጋፍ፣ የኢኮኖሚ ጥንካሬና የዲፕሎማሲ ድጋፍ ናቸው ማለት ነው። አብይ አሸንፎ ሉዓላዊነት ለመያዝ በእነዚህ በአምስቱ መስፈርቶች የዚህ ጦርነት ኣብዚ ትሪእዎ ዘለዎም እንታይ ዝብል ዘሎ ጀዋር ሓንቲ ፅቡቅ ዝበለት ኣናሊሲስ ይቐሪቡ ዘሎ ንሱ ድማ ኣብይ ኣሕመድ ክዕወት ድዩ ኣይዕወትን ኣብ ምስ ኤርትራ ዝገብሮ ዘሎ ኩነታት ፀብለልትነት ክህልዎ ድዩ ክዕወተሉ ኣይዕወተሉን ብምንታይ ኣናላይዝ ክንገብሮ ንኽእል ኢሉ ኪ ፋክተርስ ቱ ኣሰስ ቪክቶሪ ፖቴንሻል ዓቢ ክዕወተሉ ዝኽእል ኩነታት እስከ ከነፅንዕ ይብል ኣሎ ንኣብነት who might prevail ኣብዚ ዝገጥም ዘሎ ምስ ኤርትራ ውግእ ክገብር ተኮይኑ መን ክዕወት ይኽእል ወይ መን ፀብለልትነት ሒዙ ክወፅእ ይኽእል ይኸውን ወይ እውን ኣብ ውግእ ክኸውን ይኽእል ወላ ስትራቴጂካዊ ኮንቴክስት ቅድድም ክኸውን ይኽእል ገለ ካባቶም ዝብሎ ዘሎ ሚሊታሪ ፐርፎርማንስ social cohesion and public support diplomatic alliance and international backing and economic stability and resilience እጂ እንታይ ዝብል ዘሎ ኣርባዕተ ነጥብታት ሓደ ወታደራዊ ብቅዓት ክረዩ ምክንያቱ ናብ ውግእ ክገጥም ተፃብኦ ክገብር ወታደራዊ ብቅዓት ወሳኒ ይኸውን ወታደራዊ ብቅዓት ናይ ኢትዮጵያ ኣብ ትሕቲ ዓቢ ናይ ብልፅግና I don't know ብዙሕ ትንተና ዘድልዮ ኣይኮነን ካልኣይ ማለት መይቲ እዩ ዘሎ ወላ ሓንቲ ዓቕሚ የብሉን ብርሃኑ ጁላን ካልኦት ንዑ ዝመስሉ ዝገብርዎ ዘለዉ ኣብ ዝኸዶ ቦታ ተዓዊት ይፈልጥን ሓደ ድሕሪኡ social cohesion and public support social cohesion ማለት ማሕበረሰባዊ ምትሕቁቃፍ ወይ ከዓ ምፅውዋር ሕብረት ዘለዎ ሓድነት ማለት እዩ ሓድነት ዘለዎ ሕብረተሰብ ኣብ ልዕሊኡ ድማ ህዝባዊ ድጋፍ ኣብ ኤርትራ ዘሎ ሰራዊት ሙሉእ ብሙሉእ ናይ ህዝቢ ድጋፍ ኣሎ ስለምንታይ ንሱ እንተዘየለት ሃገር ክትህሉ ከም ዘይትኽእል ስለዚ ኣምነ ኤርትራዊ የስ ብድሆታት ኣለና ፀገማት ኣለና ኩሉ ንፈልጦ ኢና ግን ሳላ ሰራዊት ኤርትራ ሃገር ዘላ ዝብል ድማ ኣብ ማንም ኤርትራዊ ኣብ ርእሲ ነፍሲ ወከፍ ኤርትራዊ ብጀካ ትሽዩጥ ኤርትራ ክወስዳን ክጎብጣን ዝደሊ ውሑድ ከም ዘይኮነ ንፈልጥ ኢና ሳላት ሰራዊትን ብቅዓቱን የት ሃገር ዘላ ስለዚ ኣብዚ ኤርትራዊ እሞ ከዓ ሕጂ ሃገርካ ክወረልካ ሓሰብ ክምንጥለ ናፅነትካን ውላውነትካን ከጥፋያ ኣብ ዝብለካ ዘሎ ኤርትራ ሙሉእ ድጋፍ ኣብ ልዕሊ መንግስትን ሰራዊትን ከም ዘሎ ኣብዚ ዋን ወላ ተቃዋማይ ዝነበረ እዩ ኣብ ጎኒ ደው ዝብል ዘሎ ምክንያቱ እቲ ብድሆናትና እቲ ዕላማናትና ቅኑዕ ስለ ዝኾነ ኣቢኸ ሶሻል ኮሄሽን ሃገር ከምሎም ፈሪሳ ይትፈልጥን እያ ተጋሩ ኣብ ከመይ ኩነታት ኣሎ ኣይኮነን ትግራይ ብዛዕባ ኢትዮጵያ ሓድነት ክገብሩ ኣብ ጉዳይ ናይ ትግራይ ሓድነት ክገብሩ ይከኣሉና ኣሎ ኣምሓራ ኣይኮነን ምስ ኢትዮጵያ ምስ ዓቢ ኮይኖም ሕብረት ክገብሩ ኣብ ጉዳይ ናይ ኣምሓራ ዘሎ ኩነታት ጥራይ ዶ ኣብ ኦሮሞ ዘሎ ዝተመቃቐለ ኩሉ ነገርሲ ብፖለቲካ ጥራይ ዘይኮነስ ብወታደራዊ ክንፊ ብረት ሒዙ ዝዋጋእ ኣሎ መመቃቐል ኣብ ውሽጢ ኦሮሚያ ውሽጢ ኣምሓራ ውሽጢ ትግራይ ክልተ ወታደራዊ ሓይልታት ቆይሞም ኣለዉ ሓደ ሽፍታ ዝበሃል ዘሎ ኣብ ሶማል ወታደራዊ ክንፊ ኣሎ ዓፋር ክልተ ተመቂሉ ኣሎ ኣብ ጋምቤላ ኤቭሪዌር ዩ ጎ the same problem ኣብ መንጎቶም ህዝቢ ድማ ኦሮሞ ምስ ኣምሓራ ዘለዎ ፀገም ኦሮሞ ምስ ትጋሩ ኦሮሞ ምስ ሶማል ኦሮሞ ምስ ዓፋር እዚ ኩሉ ኣምሓራ ምስ ትግራይ ዘሎ ኮንፍሮንቴሽን ኣምሓራ ምስ ዓፋር ኣምሓራ ምስ ጋምቤላ ዝበሃል ወይ እውን እቲ ቤንሻንጉል ዝበሃል ኩላቶም ቴንሽንስ ኣለዉ ቴንሽንስ ድማ ምናልባት ናይ ኣቢ ስለ ዝዓበየ ሸለል ኢሎሞ ዘሎ ልዕሊ ኩሉ ድማ እቲ ዲፕሎማቲክ ኣላያንስ ኢንተርናሽናል ባኪንግ ኣብይ ኣሕመድ ዘለዎ ዲፕሎማስያዊ ድጋፍ እናማህመነ እዩ ዝኸይድ ዘሎ ከምኡ ድማ ማሕበረሰብ ዓለም እናንዓቆን ወይ እውን ማሕበረሰብ ዓለም ሸለል እናበሎ ዝኸይድ ዘሎ በቲ ሓደ ዘይሰምዕ ምዃኑ ስለ ዝፈለጡ በቲ ካልእ ድማ ዓቕምታቶም እውን ድሩት ስለ ዘሎ ኣብዚ እዋን እዚ ካልእ ድማ ናይ ዓለም ሕጊ ክጥሕዝ ዝደሊ ሰብ ስለ ዘሎ ድማ ብግልፂ ንዑ ክድግፉን ከቢድ ስለ ዝኾነ ኢኮኖሚክ ስታቢሊቲ ን ሬዚሊየንስ ልዕሊ ኩሉ ድማ ኢኮኖሚክ ቁጠባዊ ርግኣትን ተፃዋርነት ድማ ሬዚሊየንስ እቲ ህዝቢ ሽግር ወሪድዎ ተፃዊሩ ክኸይድ ይኽእል ዶ ኪ ኣዝያ ኣገዳሲነት እያ ተፃዋርነት የለና ኢትዮጵያ ኣብ ታሕቲ ወሪዱ ድማ እንታይ ብላ ኣሎ ኢትዮጵያስ ሚሊታሪ ፐርፎርማንስ ናይ 7 ዓመት ሪቪው ክትሪኦ ከለካ ሰራዊት ናይ ኢትዮጵያ ኣብ ከመይ ኩነታት ወዲቑ ኣሎ ይብላ ኣሎ ናይ ኢትዮጵያ ሰራዊት ዝሓለፈ 27 ዓመት ካብ 91 ክሳብ ሕጂ ዘሎ ላዕለዎት ጀነራላት ናቱን ስለያ ናቱን መኮንናት ናቱን ተጋሩ እዮም ነይሮም ንዓታቶም ኣብ ኩናት ናይ ትግራይ ንብሙሎም ፀንፂሉ ቦታኦም ድማ ብዝከኣል እቲ ቦታ ናቶም ብብቁዓት ኣይተክኦን ስለዚ ሃጓፍ ናይ ሰራዊት ናይ ኢትዮጵያ 10 ዓመት 20 ዓመት ከድልየ እዩ ናይ 27 ዓመት መርሕነት ናይ ሰራዊት ዝነበረ ብሙሉእ ኣውፅኡ ክትኮ ይከኣለን ኣሎ ስለዚ በዚ መልክዕ ጥራይ ረኣይዎ ኢሉ ከምኡ ድማ ኖ ሲግኒፊካንት ሞደርናይዜሽን ድሮን ገዚአ ዶ ገለ ዶ ዝብል ዘሎ ነቲ ሰራዊት ማሕበራት ናቱ ከማዕብሎ ይከኣለን ስለዚ ሰራዊት ናይ ኢትዮጵያ ኣብ ዝደኸመ ደረጃ ከም ዘሎ እዩ ዝነግር እዚ ገየፂ ዝነበሩ ክዳነ ፀቢቖም ዝገብርዎ ዶ ኣይኮነ ብሓፈሻ እቲ ሰራዊት ኣብ ዝደኸመ ደረጃ ከም ዘሎ እዩ ዝነግር ከምኡ ድማ during the TPLF conflict ENDF lost core military leaders who remain unreplaced ከምኡ ድማ ኣብቲ ኩናት ናይ ትግራይ ሰራዊት ናይ ኢትዮጵያ ኣዝዮም ኣገደስቲ መራሕቲ ናቱ ዝነበሩ
ምስ ተጋሪዮም ወይ ካብ ትግራይ ይርከባለዎም ተባሂሎም ተፀንፂሎም እቲ ተመክሮ እቲ ፍልጠት እቲ ብትክክለኛ መንገዲ ስለ ዘይተሰጋገረ እዚ ፍልጠት እዝን ዝተመክሮ ዝን ጠፊዩ ንዑ ክትክእ ድማ ዓመታት ይዘድልየካ ዓመታት ከይገበርካ ድማ ቀጥታ ኩናት ኣትለኻ ስለዚ እዚ ሓደ ዓብ ፀገም እዩ ከምኡ ድማ ፖስት ፕሪቶሪያ ANDF continued military operations in Amhara and Oromia ስለዚ ካልእ ድማ ኣብ መንጎቶም ዓሌታት ዘሎ ብፍላይ ድሕሪ ፕሪቶሪያ ዝቕፅል ዘሎ ኣብ መንጎቶም ክልተ ዓሌታት ዝግበር ዘሎ ዋላ እኳ ሰራዊት ናይ ኢትዮጵያ በኣምሓራን ብተጋሩን ኣምሓራን ኦሮሞን ዝተመልአ ተኾነ ኣብ መንጎኦም ብዝካየድ ዘሎ ግርጭት ድማ ዘይምትእምማን እዩ ዘሎ ብለካሉ ከምኡ ድማ strategic and policy gaps no clear position of ANDF strategic goals or operational doctrine ንጹር ዝኾነ ስትራቴጂካዊ ዕላማ ናይቲ ሰራዊት ናይ ኢትዮጵያ የለን ከምኡ ድማ ታክቲካዊ ዕላማናቱን ኣሰራርሓናቱን ንጹር ኣይኮነን military policies remain outdated and unresponsive to evolving threats ከምኡ ድማ ፖሊሲ ናቶም እውን ምስ ትህልው ኩነታት ናይቲ ሃገር ዝመጣጠን ኣይኮነን ብላሎ lack of institutional learning or reform following major engagements ከምኡ ድማ ብሓፈሻ እቲ ትካላት ናይቲ ሰራዊት እውን ዘድሊ ጽገናን ግስጋስን ክርአይ ከኣለን ምክንያቱ ኣብ ከበድቲ ብድሆታት ሓድሽ መቃይሮ ክትገብር ስለ ዝግባእካ ጠቃሚ ዝብላ ዘሎ ግን ethnic composition and its impact እቲ ዓሌታዊ ኣፈላላይ ክልቲኡ ኣምሓራን ኦሮሞን እኳ ዝበዝሐ ሰራዊት ተተባሃለ ኣብ መንጎ እዞም ክልቶም ህዝቢ ዝግበር ዘሎ ብዓብዪ ኩናት ኣብ ኣምሓራ ይካየድ ስለ ዘሎ እቲ ሰራዊት ኣብ ብልፅግና ኮይኑ ወይ እውን ኣብቲ ሰራዊት ኮይኑ ናብ ኣምሓራ ከይዱ ዝሃርም ዘሎ ተወላዲ ኣምሓራ ቅንዕና ክህልዎ ይክእልኒ ምክንያቱ ዓዲ ዝቃፀል ዘሎ እቲ ኦሮሞ ድማ እሱ የግዳዓኒ ኣሎ ዝብል ስለ ዘሎ ኣብ መንጎ ጀነራላት ይኹን ተራ ወታደራት ዓብ ዘይምትእምማን ከም ዘሎ እዩ ዝንገር this imbalance affects moral coordination and overall military effectiveness ስለዚ ከምዚ ዓይነት ዝተመቃቀለ ሰራዊት ድማ ሓያል ዝኾነ ስትራቴጂ ገይሩ ክቅፅል ኣይክልኒ ስለዚ እዚ ኩሉ ስትራቴጂካዊ ፅልዋናቱ ድማ ብከምዚ ዓይነት ሓጓፋት ዝተመልአ ሰራዊት ቀፂሉ ኣድማዓነት ክህልዎ ኣይክእልኒ እዩ ዝበሃል ዘሎ ውፅኢት ናቱ ድማ ፍሉጥ እዩ the absence of unfilled national vision ሃገራዊ ዕላማ ንጹር ዝኾነ ሃገራዊ ዕላማ ዘይብሉ ሃገራዊ ፕሮጀክት ናቱ ንጹር ዘይኮነ ኣብ ውሽጢ ሃገር ድማ ዝዋጋ ዘሎ ሰራዊት ከቢድ ይብድኦ ናቱ ስለዚ መወዳእታ ኣብይ ኣሕመድ እንታይ ከጋጥሞ ከም ዝኽእል ምስ ኤርትራ ምስ ተዋገዘ ዘይኮነ ብዓብዩ ከይተበገሰ ከሎ ናይ ምማት ተኽእሉ ዓብ ምዃኑ ፈሊጦም ኣለዉ ማሕበረሰብ ዓለም ኣብዚ እዋን እዚ ናብ ኤርትራ እዩ ዝጎይ ዘሎ ናይ UN ስፔሻል ኤንቮይ ናብ ኤርትራ ከይዱ ምስ ፕሬዚደንት ኢሳያስ ተራኺቡ ከም ዘሎ እዩ ዝንገር ዘሎ ዕላማ ናቱ ድማ ናይ ቀርኒ ኣፍሪካ ኩነታት እዩ ናይ ቀርኒ ኣፍሪካ ማለት ጉዳይ ናይ ሱዳን ኤርትራ ኪ ፖዚሽን እዩ ዘለዎ ኣብኡ ዋላ እኳ ብቐጥታ ኢዳ እትእቱ እንተደየላ ኤርትራ ግን ኣዝያ ኣገዳሲ ተራ ይፃወት ጉዳይ ቀይሕ ባሕሪ ኤርትራ ኣዝዩ ኣገዳሲ ቦታ ኣለዋ ጉዳይ ናይ ኢትዮጵያ ኤርትራ ኣገዳሲ ቦታ ኣለዋ ኣብ ካልእ እውን እንተኾነ ጉዳይ ናይ ሶማልያ እውን ኤርትራ ዘይነዓቕ ቦታ ኣለዋ ስለዚ ምስ ኤርትራ ሰፊሕን ዕምቆት ዘለዎን ርክብ ከም ዝገበረ እዚ ቻይናዊ መበቀል ዘለዎ ቻይናዊ ዲ ኮርያዊ አይደኖ አምናሹር ሚስተር ዋንግ ቻይናዊ ይመስለኒ ናብ ኤርትራ መፅዩ ምስ ፕሬዚደንት ኢሳያስ ስፍሕ ዝበለ ዝርርብን ምይይጥን ከም ዘካየደ እዩ ዝንገር ዘሎ እዚ ድማ መርኣያ ናይቲ ኤርትራ ምስ UN ትኸዶ ዘለያ ብፍላይ ኣብ ልምዓታዊ ጉዳይ UNን ኤርትራን ናይ ብሓቂ ዝተጣመረን ውፅኢታውን ስራሕ ይሰርሑ ኣለዉ ካብ ወፃኢ ግን ኣብቲ ዞባዊ ኩነታት ክኸውን ከሎ ፕሬዚደንት ሃገር ኤርትራ ገለ ካብቲ ዝሃቦ ነቐፌታታት UN ኪኖቲ ዓቃብ ሰላምን ካልእን ዝገብሩ ሓሊፉ ናይ ብሓቂ ዕምቆት ዘለዎ መፍትሒ ናይ ሽግራት ስትራቴጂታት ክንድስ ከም ዘለዎ እንተኾነ ንUN ጥራይ ኮንካን ክትሓምዮ ዘለካ ወላ ብዓብዩቲ ኣካይዳ ናይ ዓለምና ዝነበረቲ ኢንተርናሽናል ኦርደር ዝበሃል ዝነበረ እውን ሕጊ ኣልቦነትን ነቲ UN ምግሓስን እናተረኣየ ስለ ዝኸይ ዘሎ ንUN ጥራይ እውን ክትሓምዮ ትኽእል ኣይኮነን ብሓፈሻ ዞባውያን ሓይልታት ከም በዓል ኢጋድ ዝኣመሰሉ ዝግባእ ስራሕ ክገብሩ ከም ዘይከኣሉን ምትእትታዊ ናይ ብዙሓት ሃገራት ዓበይቲ ሃገራት ስለ ዝተቆፃፀርዎ እቲ ዝድለ ውፅኢት ይመፅእ ከም ዘየለ ኣብ ጉዳይ ናይ ሱዳን ድማ ኤርትራ ሱዳን ነዊሕ ታሪክ ከም ዘለዋን ጉዳይ ናይ ሱዳን ድማ መርኣያ ናይቲ ኣብ ዝወደቐ ፖሊሲ ኣብ ቀርኒ ኣፍሪካ ዘሎን ናይ ደገ ምትእትታዊ እንታይ ከም ዝመስል ገሊፁ ይብል ኣሎ ፕሬዚደንት ኢሳያስ ከምኡ ድማ ብወገን እቲ ኩነታት ኣብ መንጎ ኤርትራን ኢትዮጵያን ጥራይ ዝውዳእ ነገር ከም ዘይኮነ ኣብ መንጎ ጉዳይ ናይ ኤርትራ ምስ ኢትዮጵያ ጥራይ ንምሽምጋል ከም ዘይኮነ ብዙሓት ከም ዝበልዎ UN ናብ ኤርትራ መፅኦም ዘለዉ ንጉዳይ ዓቢ ንምሽምጋል ይበሃል ኣሎ ግን ጉዳይ ናይ ዓቢ ምዃኑ ወይ ምስ ናይ ኢትዮጵያ ዝምልከት ከም ተዘራረቡ ኣይተገልፀን ኣሎ እዚ ጉዳይ ናይ ሱዳን ናይ ቀርኒ ኣፍሪካ ናይ ዞባ ቀይሕ ባሕሪ ዝምልከት ከም ተዘራረቡ ዝንገር ዘሎ ፅቡቅ እዩ UN ናብ ኤርትራ መፅዩ ጉዳይ ናይ ኤርትራ ምስ ኤርትራ ክዘራረብን ይህን ክብል ምኻሉን ናይ ኤርትራ መርገፅን ናይ ኤርትራ ፖዚሽንን ብኢድ ኣዙርን ኮለል እንተይኮነ ብቐጥታ ምስ ኤርትራ ይራኸቡ ኣለዉ
of course እቲ ኩነታት ድማ ከም ንሪኦ ዘለና ካብ ግዜ ናብ ግዜ ብዝቀልጠፈ መንገዲ ይቀያየር ስለ ዘሎ ብዙሕ ምስትውዓልን ብዙሕ ንቅሓትን ዝሓትት ግዜ ልዕሊ ኩሉ ኤርትራ ምስቶም ኣገደስቲ ስቴክ ሆልደርስ ዝበሃሉ ዩኤን ይኹን ሕብረት ኣፍሪካ ይኹን ካልኦት ኣሜሪካን ኤውሮጳን ኣሜሪካን ኤውሮጳታት ወላ ቻይና ራሽያ ብቐጥታ እውን ተደይተራኸበት ቀፃሊ ኩነታታ ግን ብዝምልከት ቻነልስ ተመሓላልፍ ከም ዘላ ኤርትራ ንኩናትን ናብ ዕግርግርን ዝህንድድ ኩነታት ከም ዘይብላ ይርአ ኣሎ እሱ ድማ ኣገዳሲ መርኣያ እዩ ምክንያቱ እገዳ ውድብ And so we've come a long way, but we also think it's still very much the bottom of the first inning because we see Bitcoin trading at $1 million a Bitcoin if it disrupts gold, and we think Bitcoin is gold 2.0. And I think we said the same exact thing to you about 10 years ago today. Every day I'm giving you one big shot billionaire or Gemini's Bahal company ዝመስረቱ ክልተ ኣሕዋት ዓበይቲ ቢልዮነራት እዮም ስለዚ ኣብ ዝቐረባ ግዜ ንቢትኮይን ናብ 1 ሚልዮን ንሪኦ ኣለና ብምባል እዩ ፎርካስት ዝገብር ዘሎ እዚ ሰብ እዚ ነታ ጀመናይ ክምስርትዋ ከለዎ 2016 ገለ ቢትኮይን 8,000 ነይሩ 8,000 ዝጀመርናዮ ሎሚ 103,000 104,000 ዓውታት ኮሎ ንብላ ኣሎ ካብዚ ሕጂ ድማ ይብላ ኣሎ ፓብሊክ ኮይና ኣላታ ካምፓኒ ዝመፅእ ዘሎ 5 ዓመት ብውሕዱ ናብ $1 ሚልዮን ክኸይድ እሞ 10 ዕፅፊ ናይ መክሰብ ክርከበሉ ዝኽእል ምዃኑ ይነግረኩም ኣሎ ነቲ ዕድል ተጠቒምኩም ኣሚን ካብዚኣቶም ንላዕሊ በሊሕ እየ እንድሕር ኢልኩም ሓደ ሰብ ካብዚኦም ሰባት እዚኣቶም ንላዕሊ ይፈልጥ እየ ኣነ በሊሕ እንድሕር ኢልኩም እመንዎ ንዑ ካብዚኣቶም ዝበልዕ ብዛዕባ ቢትኮይን ኔጋቲቭ ዛረብ ሰብ የለን so you better listen and do the right thing ግን ተጠንቂቕኩም ዘድሊ ምስትውዓል ጌርኩም ኣብ ዘይተደልየ ስርቃት ኢኹም ብወሳብ ጌርኩም ትርብሹኒ ዘለኹም ክሕግዘኩም ኣይክእልኒ ተጠንቂቕኩም ስጉም ትውሰዱ ክብለኩም ይደሊ ንመለስ ናብ ዞባና ቦታ ግብጽ የምትቆጣጠሩና ግብጽ ማስተዳደር ከጀመረች ማለት ነው አሁን ሌላ አርጭ የሚያገኘች ማለት ነው እሷ እንደፈለገች ትጨምርብላለች እንደፈለገች ታደርጋለች ማለት ነው ይሄ ራሱ ሌላ እኛ መቋቋማችን አደጋ ውስጥ ከተናል ማለት ነው ያው አደገኛ ነገር ነው ግብጽ እዛ አካባቢ መጣሉ ሌላኛው ነገር ደግሞ ራሳለ ይሄ ከኖባ ግብጽ ሱዳን አለች ደግሞ ሱዳን አለች የሚገርም ነገር ሶማሊያ አለች ኤርትራ አለች ሶማሊያ አለች እና ሱዳን ድረስ ክስቲ ኢትዮጵያን የመቃወም ስትራቴጂ አንዱ ትልቅ እሱ ነው የተሰራ ያለው ነገር ማለት ነው ኤግዛክትሊ እንታይም ዝብል ዘሎ ግብጽ ኣብዛ ጎረሮና ኣብ ኩሉ ኣከቢባትና ዘላ ገረም ጽጋብናትኩም ጽጋብካ ምኽኣል ዘይምስኣን ጽጋብካ ዘይምኽኣል ከምኡ ዝፈጥረልካ ምክንያቱ ምስ ማንም ክትናዳሕ ክትሸናዳሕ ተጀሚርካ እቶም ክሸንድሖም ወይ ከዓ ከተጥፎም ኢልካ ትብገዝ ዘለኻ እናስሓቁ እናተላገፁ ንሳቶም ድማ ዘዋፅኦም መንገዲ ክገብሩ እዮም ንኣብነት ሓደ ብልሒ ዘለዎ ለባ መራሒ ኣብ ሓደ ግዜ ምስ 360 ዲግሪ ዘለዎ ጎረባብትናቱ ውጋእ ይውጅን እዩ ንስኻትኩም ግን ኣብቲ ገባሕሪ ኣይለቢብና ኢልኩም ብሓንቲ ግዜ ንብሙሎም ቶም ኣብ ከባቢኹም ዘለዎ 5 ሃገራት ዝነቅፍ ዘረባ ተዛሪብኩም guess what no change ኩላቶም ድማ ኣንጻርኩም ጽቡቕ ዝኾነ ስምብራት ዝህበኩም ስጉምቲ ከምኡ ዝበሃል የለን ንሓዋሩ ኣብቲ ገባሕሪ ከም ዘይትረኽቡ ክገብርኹም እዮም ኣብ ልዕሊኡ ድማ ሃገርኩም ንውትወድቕ በዓልኩም ተቀላጥፉ ኣለኹም መበል 118 መዓልቲ ሰራዊት ምክልኻል እቲ ሃገር ኣብ ዝተጸምበለሉ ኣጋጣሚ ነዚ ዛዕባ ልዒሉ ክዛረብ ተሰሚዑ ነይሩ ኢትዮጵያ ኣብ ደገ ባሕሪ ክትውንን እያ ዝበለ እቲ ኣዛዚ ሰራዊት 2 ሚልዮን ህዝቢ ዘለዋ ማለት ኤርትራ ነታ ብዝሒ ህዝባ ናብ 200 ሚልዮን ገጹ ዝኸይድ ዘሎ ሃገር ባሕሪ ክትከልኣ ሞጎታዊ ኣይኮነን ኢሉ ኢትዮጵያ 3 ነገሮች ያስፈልጋታል አንደኛ ሰላም ኢትዮጵያ ሰለስተ ነገራት የድልያ ሰላም ልምዓት ኣብ ደገ ባሕሪ 30 ዓመት ደቂስና ሕጂ ነቂሕና ኣለና እቶና ግን ክቕፅል እዩ ሰላም ልምዓትን ኣፍ ደገ ባሕርን ከነዕውት ኢና ባህር በርም እናሳካለን ፊልድ ማርሻል ብርሃኑ ጁላ ኢትዮጵያ ብዘይ ባሕርን ዘትረፍዋ ዝበሎም ብሽም ዘይጠቐሶም ሓይልታት ወፃእ ብምጥቃስ እውን ነተብቲ እዋን ዝነበረ መንግስቲ ኢትዮጵያን ዝነበሩ ሰበስልጣንን ኤርትራ ምስ ወደባታ ክትነፀል ምፍቃዶም ኣደናጊሮም እዮም ክብል ከሲሱ ባህር በር ላይ እንድንወጣ ያደረጉን ጠላቶች ለ60 ዓመት ለ70 ኣፍ ደገ ባሕሪ ክንስእን ዝገበሩና ጸላእቲ ን60-70 ዓመት ዝሰርሑ ጸላእቲ እዮም ሕጂ እውን ሰብሖም ይቕፅሉ ኣለዉ ንሕና ተጋጊና ተሓባቢርና ክንከውን ንኽእል ኢና ኢትዮጵያ ኣፍ ደገ ባሕሪ ክስእን ዝገበረ ቀንዲ ኣካል ግን እቲ ታሪኻዊ ጸላኢና እዩ ሕጂ እውን ቀፂሎም ኣለዉ እዚ ዘረባ እዚ ኣበይ ወፂኡ ኣሎ መሲልኩም ቢቢሲ ውፅእዎ ዘሎ ኣብ ቢቢሲ እዚ ዘረባ እዚ ካብ ዝበሃል ሜይቢ ወርሒ ገይሩ ኣሎ ክሳብ ሕጂ ስለምንታይ ክሕብርዎ ዘይከኣሉ ይገርመኒ እዩ ዘሎ ንምንታይ እኮም ዝብል ዘለኹ ጽቡቕ እዩ ሕጂ ክወፅእ ምኻሉ ግን ዘይላ ሓበሬታ ዘይተባህለ ሓበሬታ
ኤርትራ ከምዚ ሓሲባ ትኸውን ሚኒስትር ጉዳያት ወፃኢ ናይ ኤርትራ ኣብ ጀኔቫ ንኢትዮጵያ ስለ ዘይከሰሰ ሕማቕ ኣጋጣሚታት ኣጋጢሞና በልካ ኣጀንዳታት ምግባር በቲ ሓደ ክኸውን ከሎ ዝተባህለ ንልኡላውነት ናይ ሃገር ዝኽሕድን ወራር ንኸካይድ ዝዛረቦ ዘረባ ግን ድሕሪ ወርሒ ከተውፅኦ ከለኻ ቢቢሲ ዝበሃል ኢንስቲትዩሽን ባያስ ናቱ ኣድልዎ ናቱ ዘይሻራዊ ሓበሬታ ዘይመሃብ ብቅዓት ናቱ ዶናልድ ትራምፕ ለንቀነ ዝዓበየ ክሳብ ልዕልዩ ክገብር እቶም ዓበይቲ መራሕቲ ናቱ ድማ ወፂኦም ኣለዉ ስለዚ እዚ ዘረባ እዚ ኣብ ግዜኡ ብበዓል ቢቢሲ ኣልጀዚራ ክወፅእ ዝግበኦ እዩ ነይሩ ኣውፂኦሞ ክኾኑ ይኽእሉ እዮም ናት ኣስ ፕሪሳይዝ ከምዚ ሕጂ ብንፁር ብትግርኛ ዘውፅዎ ዘለዉ ብእንግሊሽ ተርጊሞም ቃል ብቃሉ ኣብ ናይ እንግሊሽ ቪድዮ ገይሮሞ እንድሕር ኢልኩም ንነው ኣይገበርዎን ስለምንታይ ንኣቢ ካቨር ክብዎ ስለ ዝደልዩ ኤርትራ ዝገበረቶን ዘይገበረቶን ገሚታቶ ኢሎም ከውፅኡ ከለዉ ኣብ ናይ ኢትዮጵያ ክኾን ከሎ ግን ርኡይ ዝኾነ ባያስ ኣብ ጉዳይ ናይ ኣምሓራ ክኾን ከሎ ብእንግሊሽ ከምቲ ዝድላ ይሰርሑን እዮም ንኣቢ ሽፋን እዮም ዝብዎ ዘለዉ ኤቭሪ ታይም እቲ ስታብሊሽመንት ኣብ ሚድያ ከምፅእ ከሎ ምስ ኤርትራ ኩናት ይመፅእ ኣሎ እዮም ዝብሉ እቲ ኩናት ግን ኣብ ኢትዮጵያ ንህዝቢ ኢትዮጵያ ንህዝቢ ኣምሓራ ንህዝቢ ትግራይ ንህዝቢ ካሊእ ይጭፍጭፍ ኣሎ ብዛዕባ ይዛረቡን እዮም ናይ ትግራይ ክብልቱ ኮይኖም ድማ ኤርትራ ኣትያቶ ከላ ዘጋጠመ ንኤርትራ ግድን ኣብ ምስይጣን ክትፀኣት ኣለካ እንታይ ዝብል ዘረባ ኣሎ መሲልካ ኤርትራ ንመን ኣለዎ ዝግለዎ ዝበሃል ዘረባ ኣሎ ኣብ ትግርኛ ፅቡቅ ዝኾነ ዘረባ እዩ ኤርትራ ኩሉ ግዜ ኣባጅጎ ኣለዎ ምክንያቱ ኣንፃራ ዘይተኣደነ ዝተኣላለመ ፀላኢ ብዝተፈላለየ ኣጀንዳታት ብሓደ ዝሰርሕ ፀላኢ ለንቀነ ወላ እቶም ብሪጣንያውያን ዝበሃሉ ብመሰረቱ ኣነ ኣብ ልዕሊ ኤርትራ ሲ ገለ ሕዱር ሕማም ዳ ከይህልዎም ዝብል እምነት ኣለኒ ኣብዚ ነይራ ሓንቲ ቪድዮ እንተረኺበያ ክውስኸልኩም እየ because it just shocks me every time ኣንፃር ኤርትራ ዝመፅእ ኣጀንዳ ናቶም ክረኽባ ይከልኒ እታ ቪድዮ ሓደ ለንቀነ ናይ ህወሓት ዝነበረ መጋበርያ በቃ ንኤርትራ ክትፀርፍ ኣለካ ዝተባህለ ዝመስል ነዚ ፅምዶ ከዳኽሚ ኢሉ መፅኡ ፕሮፌሰር ኣሌክስ ድዋል ዝብልዎ እዩ ምስ ሻዕብያ ምስ መንግስቲ ኤርትራ ክፀምእ ዝፍትን ዘሎ ናይ ትግራይ ሓይሊ ልክዕ ከምዚ ማንቴለ ምስ ኮብራ ምስ ወይ እውን በጊዕ ምስ ዝብኢ ከም ፀምት ዘላ ጌርኩም ቁፀርዎ ክንዲ ምንታይ ንኤርትራ ንምስይጣንሲ ኣይዶን እንታይ ዓይነት ፅልኢ ዘለዎ ኣብ ልዕሊ ኤርትራ ኣነ ክርዳእኒ ይከኒ እዩ ግን ድሓን ከም ንቡር ንውሰዶ ኣገይን ቢቢሲ ሕጂ ነዚ ምግባሮም ኮምፕሊመንት ክወሃቦም ከሎ ማለት ፅቡቅ ስራሕ ሰሪሖም ኤክስፖዝ ዝገብርዎ ስለ ዘሎ ዶኩመንት ኤቪደንስ እውን ስለዝኾነ እቲ ዝዓበየ ግን ዋይ ወይት እንቲል ትዳይ ካልእ ዘየለ ድራማታት ከይተሓስቦ ከሎ ክትዘረቦ ግዲ ዘይብልካ ሓደ ዓብይ ፊልድ ማርሻል ወይ ከዓ ቺፍ ኦፍ ስታፍ ናይ ሰራዊት ዝኣክል ንልኡላውነት ናይ ሃገር ልኡላዊት ሃገር ንዓዓ ሒሱ ንናፅነት ናታ ዝጥሕዝ ዘረባ እሞ ከዓ ቅድሚ 30 ገለን ዓመት ዝኸሰረ ክነማልሰ ኢና ክብል ከሎ ወራር ከካይድ ምዃኑ ዝገልፅ ብዓብ ዝበለ ማይክሮፎን ክትዛረበሉ ዝግባእካ ብዛዕባ ፍትሒ ሕጊ ብዛዕባ ኢንተርናሽናል ሎ ኩነታት ዘገድሰካ ተኮይኑ ዘይገድሰካ ተኮይኑ ከዓ ጅጀስ ሕጂ እውን ዘዛርብ ኣይምነበረካን ግን ነገራት ኣቦቱ ግብረ መልሲ መሃቦም እዩ ጥብቅ ትእዛዝ የሰጠው መደራደር የሚባል ነገር አትችሉም ነው ያላቸው። እነምሬ ወዳጆም የተስማሙት በዛ ነው። ብዛዕባ ጉዳይ ናይ ባሕሪ ንጁላ ፅብቕቲ መልሲ ናይ ኣወል ክንጀምር ሓሊፈልኩም ኣለኹ ናይዚ ክምለሶ ብዛዕባ ሻዕብያ ሕማም ርእሲ ስለ ዘለዎ የወላጆቻችን አይደለም። ፊልድ ማርሻል ብርሃኑ ጁላ ምሩኽ እምባሩኸ ትፈልጡ ዶ? ዘይትፈልጡ ትኾንኩም እንሆ ሰነድ ሓደ ንቐፅል ብጉዳይ ናይ ባሕሪ ኸ ሃገራት ናጽነታ ከም ዘይትረክብ ተገይሩ ድሕሪ ናይ ልዕሊ 60 ዓመታት ፖለቲካውን ወተሃደራውን ቃልስን ህዝባዊ ረፈረንዱምን ከዓ ናጽነት ዓቲራ ኣብ ዓለም ኣብ ግቡእ ቦታ ኮፍ ኢላ ህፃን በሻሻ ዝረስዖ ነገር ግን ከዘኻኽሮ ኣብቲ ኣብ 16 መስከረም 2018 ኣብ ጅዳ ዝተኸተመ ስምምዕ ሰላም ኤርትራን ኢትዮጵያን ባዕልኻ ዝፈረምካሎ ዓንቀጽ 4 ብንጹር ክልቴን ሃገራት ንውሳነ ኮሚሽን ዶብ ኤርትራን ኢትዮጵያን የተግብረኦ እዩ ዝብል ውሳነ ኮሚሽን ዶብ ኤርትራን ኢትዮጵያን ንዶባትን ሉዓላውነትን ኤርትራ ብንጹር ዘቐመጠን ንመግዛእታዊ ውዕላት 1902 መሰረት ዝገበረ ውሳነ ገረም ጽብቕቲ ዝኾነት መልሲያ ሓንቲ ዘረባ ግን ኣላ ኣብዚኣ ኣስተውዒልኩም ዳ ትኾኑ ናይ ብሓቂ ዘየሰብዓልኩም ዳ ክትግረሙ ኢኹም ምክንያቱ this is very interesting ንዓይ ዘገረመኒ ሓንቲ ዘረባ ሓንቲ ቃልያ በቃ ሓንቲ ሰንተንስ እያ ንሳከር የብኩም ዓሰብ ናይ ኤርትራ ምዃና ንኽትፈልጥ ኣብ ውሽጢ ኢትዮጵያን ዘሎ ወረቓቕቲ ዘይኮንካ ንዓለም ዝፈልጦ ሕግታትን ውዕላትን ንስኻ ባዕልኻ ዝፈረምካሉ ሰነዳትን ኢኻ ክትፍትሽ ዝግባእ ብሉለይ
بتناي متلالن نقوقي كم قبولنا مسلكان اي مدنقارن حمامو زتزاربو خلق قدايون هالو نابي ارتراب زملال سولو زنبرا اوان بزعب عسبي الزرارب كم زنبرا زغلطو مدناقر قالاتي ከግጭቱ በኋላ በኢትዮጵያና ኤርትራ መካከል ሰላም ሲፈጠር መጀመሪያ ወደ አስመራ ተጉዤ دحرت ግጭት ይብል አሞንጋ ኤርትራን ኢትዮጵያን ሰላም ምስተፈጥረ አነና በስመራ ተጓይዘ ድሕሪዩ ፕሬዝዳንት ኤርትራ ናብ ኢትዮጵያ ብዝመጻሉ ናይ መጀመሪያ መድረኽ ዝገበርናዮም ሚሊኒየም አዳራሽ ብዙሕ ሰባብ ዘለዎ ብላይቭ ቲቪ ኩላትኩም ነርኩም ኢኹም ወይ ሰሚዕኩም ኣለኹም ናይ መጀመሪያ አኼባና ዓሰብ እዩ ዝብል ናብ ኤርትራ ብዝመላለሰሉ ዝነበርኩ እዋን ናብ ዓሰብ ክኸይድ ደሊ ኢለ ዓሰብ ከይደ ነይረ ኣብ ገማግም ባሕሪ ናይ ዓሰብ ኮይና ዝተዘራረብናሉ ብዛዕባ ፖርት እዩ أم مصحف مدمر بزعبا جيوبوليتكس أسفيره بزعبا عسب أقميته نقولهم سبب سلطان إيرترا بهياب إتا مصحف لي يخلومي مستير يكونن يفولتوا ويوم يبن كلا الحطو نبي إيرترا بزمت أكلو بزعبا عسب نبريزيدنت إسياس أفوركي انتا الكا خحاتيت كايو زبل يلن أبزيها زلتا قد يسمعوها أنا خحطو متشم كم زحجي نزوم بامبولا بايتو هاجركا كم دلايكا تعندرول زلها نحب عصمو دفيركا عسب ناي عسب ناي إثيوبيا سلزغونت هبنا خمزة تبلو أنا فلتي إذا فيديونا هاي لقبر سلاسي خقاب زكا in the red vest. They don't like each other, these two, and you'll see this in the red vest. إذي كيح مسمر سلز إذي كيح مسمر سلز على فيو كم زدت فيو نحب عصمو دفيركا عسبنا إثيوبيا سلزغونت هبنا أنت تبلو بصفيت كاب عسبنا بيمن قبص حكا خمس خل أي تسعتون سلازي حتو خازنا بروي استزارارب كالو بخمي مقدي بحبار نتقملو الزبلي نيرو نايزد ما شبت لنا ود بشاشا اب كامتشا حب عصمو كل جزي كاميرا لو ابيشو زيانيرا it's very very interesting I mean انا كبنا تيريتو زي حبريتا زي كتوصونا يقبعني بحلايه ግን ናሽቡር ኢኻ ክኸውን ዝኽእል ከም ዝረኣኹ ስለዚ ጭብጥ ለና ይብላ ኣሎ ኣወል ስዒድ ነቲ ኣመላልሳ ናይ ኣወል ስዒድ ግን ናይ ብሓቂ ዕምቆት ብዘለዎ ታሪካዊ ፖለቲካዊ ሕጋዊ ንኩሉ ነጥብታት ኣብ ግምት ብዘእተወ ሓደ ብሓደ እዮም መሊሶምሉ ዘለዉ ኣብ ጥራይ ዘይኮነስ እንኮላይ ነቲ ጀነራላቱ ዝገብርዎ ዘለውን ዝግዕርዎ ዘለዉ ኩነታትን ብብቅዓት ወይ እውን ንጹር ዝኾነ زيداغم زرباينا نسمع زلنا ملس نابتي كونتات نايت زوبانا زغاتم زلو خنذكر بفلاي ابناي امحرا زغبر زلو كونتات دما አሁን ላይ መሬት ላይ ያንን የትክል ስልት ወደፊት ለማስኬድ የሚረዱ ተጨባጭ እንቅስቃሴዎች አሉ ወይ ባንተ በኩል የምታየውን እምርታ እንድትነግረን ነው አብሮ አገዛዙን ከስልጣን ስለማውረጃ ስልቶችም ለማውራት ስለተገናኘን እነዛ ነገሮች በተጨባጭ እምርታ እያሳዩ መሆን አለመሆናቸውን ካሳዩም ካላሳዩም ለምን እንደሆነ እንድታነሳ ፈልጌ ነው በይሄን አጋጣሚ ተጠቅመን እሺ እንዳልከው ያው ኢትዮጵያ ውስጥ አሁን ባለው ነባራዊ ሁኔታ የተለያዩ የትግል ስልቶች ናቸው ያሉት ማይጠበቅ አይደለም የሚጠበቅ ነው ምክንያቱም ቅድም ደጋግመን ሁላችንም እንዳልነው ጦርነትን ያገዛዝ ስልቱ አድርጎ የሚጠቀም መንግስት ባለበት ሀገር ምንም ጥርጥር የለውም የተለያየ አማራጭን በድህን አድርጎ የሚያስብ የፖለቲካ ኃይል ይኖራል ጦረኛ መንግስት ነው ያለው ሁሉንም ኃይል እትንሪዮ ዘለና እቲ እሊት ናይ ኢትዮጵያ ኣብ ብዙሕ ነገር ዘይሰማማዕ ዝነበረ ኣብ ሓደ ነገር ክመጽ ጀሚሩ ኣሎ እቲ ዕላማ ድማ ብተደጋጋሚ ነጊረኩም እየ ኣብይ ኣሕመድ ዝኽተሎ ዘሎ ፖለቲካ ከይተረዶ ነቶም ኣብ ከባቢኡ ዘሎ ጎረባብቲ ሃገራት ጥራይ ኮነ ሓድነት ዝፈጥር ዘሎ ኤርትራ ምስ ብዙሓት ሃገራት ዲፕሎማሲ ናታ ንክትዕሪ ዝገበረ ኣብይ ኣሕመድ እዩ ምስጋና ይግብኦ እዩ ምክንያቱ ዝገብሮ ዘሎ ዕንደራ ናይ ብሓቂ ንብዙሓት ሃገራት ዝትንክፍ ኣካይዳ ስለ ዘሎ ብዙሓት ሃገራት ዝምድና ንክትገብር ይደፋ ኣሎ ንኤርትራ ኤርትራ ማእከል ስሕበት ናይ ፖለቲካ ክትከውን እውን ይገብር ኣሎ ኣብ ውሽጢ ናቱ ኩነታት ክትመፅእ ከለካ ድማ ናይ ኣቢ ብውግእ ጥራይ ኩናት ክፈትሕ ዝደሊ ፀገማት ክፈትሕ ዝደሊ ስልጣኑ ከናውሕ ዝደሊ ፖለቲካ ናቱ ብኩናትን ብሓይልን ጥራይ ከካይድ ዝደሊ ሓይሊ ድማ ከምቲ ዝድለ ዘይብሉ ነቶም ኩሎም ቀደም ክረዳድኡ ዘይክእሉ ኣብ ፖለቲካ እውን ሓደ ኮፍ ክብሉ ዘይክእሉ ዝነበሩ ሓይልታት እውን ኣብ ሓደ መስመር የምፅኦም ኣሎ ስለምንታይ ንኩላቶም ተመሳሳሊ ብድሆ ይገጥሞም ስለ ዘሎ ኣብዚ ብኩሉ መንገዲ ክንሪኦ ናይ ልደቱ ኣያለው ብተደጋጋሚ ፓብሊክ ናይ ልደቱ ኣነ ብወታደራዊ ኩነታት ዘይኮነ ህዝቢ ተላዒሉ ከኣልዮ ዘለዎ ዝብል እምነት ስለ ዘሎ
تنا حزب ملعال دما مستحجز كايز زلو كنتات ناي ابي زقاطم سلا زخوني بتوم حزباوي ملعال تدمروا وتهدراو تصقط زامنو كم بعد القال دما توساخي ابل علي زبلو زلو سمعنا خنا በአጠቃላይ ችግሩን የጋራ አድርጎ ያለማየት ችግር ነበር። ይሄ ኦልሞስት አሁን በጣም በከፍተኛ ደረጃ እየተለወጠ ያለ ችግር ነው፣ አስተሳሰብ ነው። አብዛኛው ኢትዮጵያዊ አሁን ችግሩ የጋራ ነው። በየተራ ሊሆን ይችላል የሚመጣብን፣ የአንዳችን ሰፋ የአንዳችን ጠበብ ሊል ይችላል። ግን አሁን በስልጣን ላይ ያለው አገዛዝ የሁላችንም የህልውና ስጋት ነው። ኤግዛክትሊ ሕጂ ዘሎ አብይ አሕመድ ዝመርሖ ዘሎ ስርዓት እቲ ቀደም ሓደ በብሓደ ይረብሕ ኣለኹ፣ ሓደ ፅባቕ ኣለኹ፣ ሓደ ሕማቕ ኣለኹ ብል ነይሩ። ሕጂ ግን ብሓፈሻ ዝበፅሕ ኢትዮጵያዊ ሓደ ዓይነት ፀገም እዩ ዘለዎ፣ ካብ ኣቢ ዝብገስን ካብ ብልፅግና ዝብገስን ለንቀነ እቲ ሕጊ ኣልቦነት ኣብቲ ሃገር ዘሎ ዘጉልሕ ሓደ ነገር ተራእዩ ነይሩ። ምናልባት ኣብ ገለ ሶሻል ሚድያ ቫይራል ኮይና ነራ ሪኢኹማ ክትኮኑ ትኽእሉ ኢኹም። እቲ ገለገለ ሃብታማት ደቂ ግዜ ሰብእዋ ሰብ ግዜ ትብልዎም ማለት እዩ ረይዎ እዚ ናይ ኦሮሞ መርዓይ ነይሩ መስለኒ። ወላ እቲ ናይ ኣቢ ደገፍቲ እዮም ብቁጥዐ ክገልፅ ፈቲኖም መርዓይ ይመስለኒ። በዓልቲ ሰብ ግዜ ምዃኖምን ሃብታማት ምዃኖምን ከፍልጡ ኢሎም ብረት ኣውፂኦም ከተማታት ተቆፃፂሮም ፅርግያ ተቆፃፂሮም ሽጉጥ ኣውፅኡ ደገ ክትኩስ ከሎ ዝርአ ለዚ እንታይ ማለት እዩ ተደጋጋሚ እዩ ዝርአ። ኣብቲ ኣዲስ ኣበባ ኣብ ካልእ ቦታታት መርዓ ክግበር ከሎ ፅርግያ ምዕፃው ኣብ ፅርግያ ሰብ ጠጠው ኢሉ ከሎ ምስዕሳዕ ንሰብ ዓፂኻ ከምዚ ሽጉጥ ኣውፂኻ ሓይሊ ዓቕሚ ከም ዘለካ ስልጣን ከም ዘለካ ምርኣይ ተደጋጋሚ ዝርአ ዘሎ ባህሪ እዩ። እዚ ከዓ ሰብ ግዜ ዝገብርዎ ዘሎ እውን ባለ ግዜ ይብልዎ ተደጋጋሚ ናይ ብሓቂ ብቁጥዐ ብዙሓት ሰባት ክገልፅዎ ዝተረኣየ እዩ። እዚ ድማ ማእሲ ዘጋጥም ስልጣንን ሃብትን ኣብ ውሕዳት ሰባት ተሪፎም ሃገር ናቶም ናይ ግሎም ኮይና ክስምዖም ከላ ዝፍጠር መንፈስን ስምዒትን ኢና ንርኢ ዘለና እዮም ዝብሉ ዘለው። ኣብዚ እውን ስምዑ። ተደጋጋሚ ተከታታይ ውይይቶች ማድረግ አስፈላጊ ነው። የዓለም አቀፍ ድርጅቶች ተቋማት ታማኝ የሆኑ ክሬዲብል የሆኑ ዓለም አቀፍ ሪፖርቶች በዚህ ዓመት በ2025 ያወጧቸውን ሪፖርቶች ስታይ ኢትዮጵያ ከዓለምም የመጨረሻ ደረጃ ከአፍሪካ በመጨረሻው ወለል ላይ እንደምትገኝ ነው። በኢኮኖሚክ ልማትና በገቨርናንስ ዓለም አቀፍ ሪፖርቶች ለምሳሌ የሰላምና መረጋጋት የግሎባል ፒስ ሪፖርት ኢትዮጵያን የመጨረሻ ደረጃ ካሉ ሀገሮች ውስጥ ያመጣል። ሁለተኛ በፕሬስ ነፃነት የሚታወቅ ነው። ከ200 በላይ የፕሬስ ጋዜጠኞች ናቸው አገር ለቀው እንዲወጡ እንዲሰደዱ ያስገደደው ያገዛዝ። በወያኔ ጊዜ እንኳን ባልነበረ ሁኔታ ከም ንሪኦ ዘለና ኣብ መብዛሕትኡ ናይ ዓለም ለኻዊ ፀብፃባት ዝወፅእ ዘሎ ንኢትዮጵያ ዝፈቱ ማለት እዩ ንኢትዮጵያ ሽፋን ክብዋ ዝኽእሉ ዝህብዋ ዝነበሩ ትካላት ኢትዮጵያ ካብ ግዜ ናብ ግዜ ራንክ ናታ ቦታ ናታ ኣብቲ ዝተሓተ ደረጃ እዩ። ናይ ሰላምን ርግኣትን ናይ ቁጠባን ናይ መናባብሮ ናይ ህዝብን ብጥዕና በሎ ብኤሌክትሪሲቲ በሎ ብኩሉ መለክዒ ብናፅነት ናይ ፕረስ በሎ ኣብ ኩሉ ንድሕሪት ገፃ ትንቁልቋል ዘላ ሃገር እያ። ኣብይ ኣሕመድ ግን ኣብ ኣፍሪቃ ሓያል ከም ዝኾነት ገስጋስቲ ፖለቲካ ዘለዋ ቁጠባኣ ሚራክል ዝኾነ ዕብየት ዝገብር ዘሎ እናበለ ዝዛረበላ ሃገር እያ። ናይ ብሓቂ ዘገርም ኩንነት እዩ ዘጋጥም ዘሎ ኣብ ኢትዮጵያ እናበሉ እቶም ምሁራት ናይ ኢትዮጵያ ቀፃሊ ነቲ ኩንነት ነቲ ኣቢ ክሕበኣሉ ዝደሊ ዘሎ ዲባንክ እናገበሩ ኤክስፖዝ ክገብርዎ እዮም። ወታደራዊ ኩነታት ድማ ኣብ ዝረኸብዎ ዕድል ነቲ ዘሎ ኩነታት ኤክስፖዝ ክገብርዎ ንርኢ ኣለና። እዚ ናይ ብሓቂ ኣብ ኢትዮጵያ ዘሎ ኩነታት እንታይ ከም ዝመስል ንክንፈልጥ ኢልና ኢና። ተነሳሽነት እየታየ እነዚህ ነገሮች በጣም አነዘጋጅ ሊፈጠር ገዛዙ ግን ከሁሉም የሚመረጠው እሳቸውንም ስናወርድ በዝግጅት መሆን አለበት የሚል እምነት አለ። ስለዚ ኣብ መወዳእታ እዚ ኩነታት ርኢና እቲ ምሁራት ናይ ኢትዮጵያ ኣብ ሓደ እናመፁ እንተኽረ ከይዶም እቲ ውድቀት ናይ ኣቢ ቡመን ጥብቅ ትእዛዝ የሰጠው መደራደር የሚባል ነገር አትችሉም ነው ያላቸው። እነ ምሬ ወዳጆም የተስማሙት በዛ ነው። እነ ፍስሐ መንጁስም የተስማሙት በሱ ነው። ከኔ ውጪ እኔ ከምነግራችሁ ውጪ ዞር ብላችሁ እንደራደር ምናምን የምትሉ ከሆነ ሌላ ጣጣ ነው የሚመጣው። ሄደ አዲስ አበባ ያለውን መንግስት ገልብጥ ነው የተባለው። ከም ንሪኦ ዘለና እዚ ትሪእዎ ኣለኹም እቲ ኩነታት ናይዚ ሰብ እዚ ትራንዚሽን ወይ ከዓ ምቅይያራት ናይ ብሓቂ እዩ ዘገርም ተኣምር እውን ክንብለ ንኽእል ኢና። ኤርትራ ውሽጢ መዓልታትን ሰሙናትን ስርዓት ክቅየር ከም ዝኽእል ብኩሉ ቀሊል ኮይኑ ዝስምዖ ዝነበረ ሎሚ ኩነታት ተቐይሩ ኣይኮነን ስርዓት ክትቅይር ኣብ ኤርትራ ኣይኮነን ሲ
ኣብ ኢትዮጵያ ሻዕብያ ነዞም ህወሓት ይኹኑ ኩሎም ሓይልታት ነቶም ፋኖ እንታይ ኣዚዝዎም ዘሎ ኣብ ኣዲስ ኣበባ ከይድኩም ስርዓት ቀይሩ ከይትደራደሩ ወይ ከይትረዳድኡ ይልዎም ዘሎ ይብላ ኣሎ ከም እንተዝብል ዳ ሓቂ ንምዝራብ ሻዕብያ ከም ዝገብር እኳ ኣይትፈልጥን ዲኻ እንተዝገብር ደስ ንበለና ምክንያቱ ስኢልካ ነዚኦም በዓል ኣቢ ስኢልካ ምፅባይ ማለት ሓደጋ ምዃኑ ንፈልጥ ኢና ክንደይ ግዜ ኢኻ ክትፅበዮም ትኽእል ብሓፈሻ እቲ ኩነታት ግን ካብቲ ንሱ ዝብሎ ዘሎ ዘይኮነ ካብ ግዜ ናብ ግዜ ዝቀያየር እዩ ጭንቀት ዘዛርቦም ዘሎ እዩ ሻዕብያ ዝኾነ ይኹን ምልክት ከም ዝገበረ ዝርእይዎ ዝረኸብዎ ጭብጢ የብሎምን ኦልዌይስ ኩሉ ዝንሪዮ ዘለና ኣብ ዚሮ ወላ ሓንቲ ዝተጨበጠ ነገር ኣብ ዘየለ ዝግበር ዘሎ ዘረባን ተሃዲድና ንርኢ መዳረሻችሁ የመንግስት ግልበጣ ነው ያላቸው ሻዕቢያ ስርዓቱ በኃይል መገርሰስ አለበት ነው ያላቸው ሻዕቢያ ስርዓቱን ገርስሶ ሚሊቴሪውን አፍርሶ ኢትዮጵያን ከተቆጣጠረ ሰየው ካልተቆጣጠረ ደግሞ የምትፈርስ ኢትዮጵያ ነው በምትፈርስ ኢትዮጵያ ላይ ነው እየተነጋገሩ ያለው እዚህ ውስጥ ደግሞ ሻዕቢያ የግብጽ ተልዕኮ አለ ሻዕቢያ ጥብቅ ትዕዛዝ የሰጠው መደራደር የሚባል ነገር አትችሉም ነው ያላቸው ነምሬ ወዳጆ ብሓፈሻ ከም ትሪእዎ ዘለኹም ኩሉ ግዜ ኩነታት ፋሕ ክብለካ ከሎ ንሻዕብያ ንህወሓት ንሻዕብያ ክትትለካ ኤርትራ ክትትለካ ኪኑ ሓሊፍካ ድማ ግብፂ ክትከይድ ኣለካ ምናልባት ምስ ግዜ ድማ ንግብፂ ድማ ኣሜሪካ ትድግፋላ ወይ እውን ቻይና ትድግፋላ ገለ ክብሉ ኣለዎም ምክንያቱ እቲ ኩነታት ካብ ናቶም ፀገማት ዝብገስ ስለ ዝኾነ መህደሚ ክትረኽበሉ ክትክእል ኣለካ ሓደ ኣብዚ ኣብቲ ሓንቲ በውን ኢለኩም ነይረ መጀመርያ ፅምዶ ከመይ ይቕፅል ከም ዘሎ ሪኢኹም ኣለኹም ፅምዶ ይግስግስ ዘሎ መናይ ዝኸበርኩምን ዝኸበርክንን መናይ ብመጀመርታ ኣብዚ ዳስ ሕውነት ዳስ ፍቕርን ሰላምን ንኽትሳተፉ ነቲ ኣወል 40 ዴብ ዝዘርግሖ ኬላታትን ዘመሓላለፎ መጠንቀቕታታትን ከይተዓገድኩም ንኹሉ ፈንጢስኩም ዝመጻእኩም ሓው ህዝቢ ክልል ዓፋር እንኳዕ ምዑክ ተመተንም ብምቕጻል ፅምዶ ንፀላእ ዘርዕድ መጻእ ጎረባብቲ ህዝብታት ድማ ዘግህድ ምዃኑ ብግብሪ ተረጋጊጹ ኣሎ ሶሪ ንመለስ እዚ ትሪእዎ ዘለኹም ተባሂሉ ስለ ዝኾነ እዚ ጉዳይ ናይ ዓፋር ኣብዪ ኣሕመድ ናይ መወዳእታ ትኬት ናቱ ኣብኡ እንድያ ደላ ነዛ ዓፋር ድማ ኤርትራ ብፍላይ በዓል ኣወል ዝሰርሕዎ ዘለዎ እቲ ፅምዶ መጀመርያ ፅምዶ ክመፅእ ከሎ ክንሕስዶ ኮይና ኤርትራ ፅምዶ ከም ትደሊ ንዛረብ ስለ ዝነበርና ተሓጒስና ግን ዕምቆት ናይ ፅምዶ ኣነ ገሚተ ኣይነበርኩም ዲስ ኢዝ ቢካሚንግ ቨሪ ቨሪ ዲፕ ውሽጢ ዝኣተወ ደረጃ ኢና ንርኢ ዘለና I think Abiy Ahmed ድቃስለይቲ ንክስእን ሓቂ እዩ because ንሱ ኩሉ ዝከኣሎ ይገብር ነቲ ኩነታት ጠጠው ንኸብሎ እቲ ኩነታት ግን ፈፂምካ ካብ ክቋፀሮ ዝኽእል ንላዕሊ ዝሓለፈ ኩነታት ኢና ንርኢ ዘለና እንተወሓደሲ ኣብ ትግራይ ዘጋጠሞ ስዕረት ናይ ፅምዶ ህዝቢ ዝተራኸበ ኣብ ዓፋር ንኸይድገም ኩሉ ዝከኣሎ ክገብር ምዃኑ ዝነግር ነይሩ guess what ኣብ ዓፋር ብዙሕ ነገር ፕሮጀክታት ክገብር ይፈቲኑ ኣብ ዓፋር ድማ ትሪእዎ ኣለኹም ክንዲ ምንታይ እቲ ፅምዶ ዕምቆት እናወሰኸ ይኸይድ ኣሎ ስለዚ ናይ ብሓቂ እቲ ኩነታት ንሪኦ ዘለና ንትግራይ ካብ ከሰርኩ ኣብ ዓፋር ግን ፀብለልትነት ክህልወኒ ኣለዎ ዝብል ዝነበረ ናይ ዓፋር ድማ ከምዘይከኣል ዝገደደ ከም ዝኸውን ይገብርዎ ኣለዉ እዚ በዓል ኣወል ዝገብርዎ ዘለዉ ድማ ኣይ ቲንክ እቲ መርኣያ ናይቲ ዝኽየድ ዘሎ ኩነታት እዩ ፅምዶ ክሳዕ ክንደይ ኣገዳሲ ምዃኑ ስለተፈልጠ ነፍሲ ወከፍ ምስ ብልፅግና ምስ ኣብን ሓቢሩ ጠጠው ኢሉ ዘሎ ፃዕዳ ይኹን ፀሊም ይኹን ብጫ ይኹን ቀይሕ ኩሉ ንፅምዶ ከነፅል ክኽእል ኣለዎ those who go to try and make a pact with Isaias Afwerki. It's like rabbits going to have dinner with a cobra. እዚ ሕጂ ትሪእዎ ዘለኹም ኢኹም ኣብ ኣፉ ዝኸፈተላ ነቲ ኩናትን ወረብ ኩናትን ልክዕ ኩናት ክመፅእ ከሎ ድማ ይድመፅእ ኩናት ናይ ትግራይ ክካየድ ከሎ እዚ ኣለክስ ተባሃል ዝብልዎ እዮም ብዝሰፍሐ መልክዕ ኣብቲ ኩናት እቲ ዝተፈላለየ ኣብ ምፍብራኽ ብዛዕባ ጀኖሳይድ ክዛረብ ከሎ ትሰምዕ ከለኻሲ ኣብኡ ሰራዊት ናይ ኤርትራ ብጥኢት ዝሰሓትዎ ይድመስል በቃ ውሽጢ ኣትዩ ከምኡ የለ ነቲ ኤርትራ ንምስይጣን ዝኸዶ መንገዲ ናብ ኣቢ ክኸይድ ከሎ ንኣብነት ሓንቲ ካብ ዝብላ ኣቢ ሕጂ እውን ጀኖሳይድ ክቕፅል ኣሎ ዝብል ግን ንኣብ ኣቢ ንምክልኻል ግን ብዙሕ ስጉምቲ ክኸይድ ዝኽእል ስለዚ ፅምዶ ዝበሃል ንስኻ ፖለቲካ ከይፈለጥካ ኣብ ቀርኒ ኣፍሪካ ህወሓትን ሻዕብያን ንሓትሕዶም ይፈላለጡ ነይሮም ዝተበዳደሉ ንሓትሕዶም እውን ንሶም እዮም ሻዕብያን ህወሓትን ክንዶም ዝተሃላለኸ የለን ሎሚ ክልቲኦም ተመላሊሶም ብሓደ ክሰርሑ ከለዉ ማንም ዝገርመ የለን ምክንያቱ ታሪክ ናቶም ናይ ክልቲኦም ተመሳሳሊ እዩ ዝግረም ዘሎ መን እዩ
ከምዛ ዓይነት ብሓደ መፅኦም ናብቲ ሓደ ፀላእዮም ክሰርሑ ከም ዝኽእሉ ዘይገመተ ዝነበረ ጥራይ and this is ነቲ ፈላጥ የባህሊ ምሁር የባህሊ ኣብቲ ፀገም ናይቲ ህዝቢ ክነብር ዝደሊ ዝነበረ ንዑ ደሰንበደ ኩነታት ንርኢ ኣለና በዚ እውን ስምዑ ተባሂሉ ብየማነ ማንኪ ዝምራሕ ዘሎ ኣጀንዳ ንትግራይ ረድኤት መድሃኒት ከምኡውን ወደብ ተመባፅዑ ነይሩ እዚ ኩሉ ተጠሊሙ ካብ ተመኩሮኻ ኢሳያስ ንህዝቢ ትግራይ ፅቡቅ ሓሳብ ኣለዎ ድዩ እስኪ ዛባ ኢሳያስ ብዝሓፍጦ ስለ ዝርለካ ናይ ኢሳያስ ነገር ኣነ ብፍላይ ቀረባ እየ ምስ ኢሳያስ እውን ብወገን ኢትዮጵያ ናይ ሓደ ኮሚቴ ኣባል ኮይና ሰሪሐ ደጋጊመ ኣብቲ ኮሚቴ የማነ ማንኪ ነይሩ አልአሚን ነይሩ አምባሳደር ናይ ኢትዮጵያ ናይ ኤርትራ ኢትዮጵያ እውን ሻው ነይሩ ብወገንና እውን ስብሓት ነይሩ ወልደ ማርያም ነይሩ ንነዊሕ ግዜ ዝዛረብና ሰለስተ ወርሕና ተራኸብና ኢና ንዛረብ ነርና ብዛዕባ ናይዚ ከባቢ ከመይ ጌርና ሕብረት ንፍጠር ምትሕብባር ንፍጠር ስርዓት ንፍጠር ዝብል ግን ተተሓሳስባ ኣብ ኢሳያስ ናቱ ኣተሓሳስባ ብግንባር ዝሓዘውን ኣነ ዝግምቶ ኣብ ኤርትራ የማነ ማንኪ እዩ ናይ ኣብ የማነ ማንኪ ናይ ኢሳያስ ሓንጎል ኢኻ ትረክብ ዳኣ ወፃኢ የላ ሓደ ኢሳያስ በላ እውን ትረክባ ኢኻ እና ንሰላም ኣይሰርሑን ፈፂሞም ምናልባሽ እዚ ትሪእዎ ዘለኹም ሓደ ካብቶም እዚኣ ካብ ብዙሕ ነቲ ኩነታት እቲ ዝከታተልዎ ዝነበሩ ኣብ ግዜ ኣብቲ መጀመርያ ግዜ ናፅነት ናይ ኤርትራ ማለት እዩ ናይ ትግራይ ኣመሓዳሪ ዝነበረ እዩ ሰብዚ ፕሬዚደንት ናይ ክልል ትግራይ ዝነበረ እዩ ሕጂ ተቃወምቲ እየ ዝብለኩም ዘለኹ ሕጂ ተቃወምቲ ዘለዉ ናይ ኤርትራ ፖለቲካውያን ኦፖዚሽን ማለት እዩ ሓደ ዓብይ በዓል ስልጣን ዝነበረ ኣብቲ ግዜ እቲ ኣብቲ መሰጋገረ ኣብ ናይ ቁጠባ ደረጃ ዝሰርሕ ዝነበረ ኣብ ኣዲስ ኣበባ ዝነበረ መለስን ንሱ ዝመርሑ ህወሓትን ማለት መንግስቲ ናይ ኢህወደግ ከሎ መንግስቲ ኤርትራ ምስቲ ኣብ ኣዲስ ኣበባ ዘሎ መንግስቲ ኣብ ፅቡቅ ተረዳድዩ ንቁጠባዊ ሽርክነት ክሰርሕ ከሎ ቁፅሪ ሓደ ዕንቅፋት ኣብ ትግራይ ነቲ ንግዲ ዝኮልፍ ዝነበረ እስትሪዎ ዘለኹም ጠዋይ ሰብኣይ ነይሩ ኢልዎ ንመንግስቲ ኤርትራ ዘይድግፍ ዘሎ ሓይሊ ከም ኢሉ ስለምንታይ ከኸም ኢሉ መሊሱ ተጋሩ ስለ ዝሓተትዎ ኤርትራስ ብበለፅ ትወስድ ነይራ ዶ ከምቲ ትገብር ነይራ ዶ ገለ ምስ በሎ ኖ ንግዲ ምስ ኤርትራን ኢትዮጵያን ዝግበር ዝነበረ ኣብ ኣዲስ ኣበባ ዘሎ መንግስቲ ዝቕበሎ ምስ መንግስቲ ኣብ ኣስመራ ዘሎ ክልቲኦም መራሕቲ ፖለቲካውያን ሓለፍቲ ዝተረዳድእሉ ምሳቶም ከይተረዳደ ዕንቅፋት ዝፈጥር ዝነበረ ቁፅሪ ሓደ እዚ ሰብ እዚ ነይሩ ስለዚ ኩናት ናይ ትግራይ ድዩ ናይ ባድመ ንምግባር ቀዳማይ ድራማ ዝገብር ዝነበረ እዚ ምዃኑ ኣብ 95 96 ነቲ ንግዲ ዕንቅፋት ናፈጠረ ሓንሳብ ከምዚ ትግበሩ ናበለ ሽግር ዝፈጥር ዝነበረ ክዘራረብዎ እንታይ ትፀገም ኢሎም ተኸይዶሞ ድማ ዘይርከብ ዝነበረ ኣብ መቐለ እናተሓብአ ኢሎሞ ስለዚ እዚ ሰብ እዚ ብንጉ ተንኮል ጥራይ ዝፍሕስ ዝነበረ ፅቡቅ ነገር ዘይነበረ እዩ ክሳብ ሎሚ ድማ ከምታ ቄናን ዝነበራ ቄናን ጥራይ ዝኸይድ ዘሎ ምስ ቄናናት ድማ ይዝቐርብ ትምሱ ዘሎ ድማ ቄናን እዩ ከመይ ገይሩ እዚ ሕጂ ኣብዚ ናይ ትራሽ ቦታ ከይዱ ክዛረብ ክኢሉ ክንምንታይ ኢንቫሉብል ኦን ዩዝለስ ምዃኑ በዚኻ ትፈልጥ ብዝኾነ እቶም ተጋሩ ኣብ ውሽጦም ዘለዎም ፀገም ንኣታቶም ዝግደፍ እዩ ናብ ኤርትራ ስለ ዝመፅእ ዘሎ ጥራይ እዩ حلفهم ريبورت زغور ساعات زياتهم زخونه يكون تግራይ ኣብ ትግራይ ይሃሉ ኣብ ደገ ይሃሉ ኣብ አዲስ አበባ ይሃሉ ክጽየፎም ይዘሉ እዚኣቶም ተጋሪዮም ክትብሎም ብጣዕሚ ካጽየፍ ናይ ህዝቢ ትግራይ ሃልዋትን ድሕነትን ትካል ዝሕሉ ንሓደጋ ምቅላዕ ኣብዚ ዘሎ ሞብድሮን ጌርካ በሎ ናበለ ሓበሬታ ዝህብ ሰብ ትግራይ ክትብሉ ኣይትኽልን ባይዘይ ትግራይ ማለት ካብ ትግራይ ወለዲ كفو يمس حدقة خوينات تتولعو زحيل زي أو وش تتسكسكم زلوا علاقتي انت زي طريوم بقى في سراوت إيدو يهابك إيدو يهابيا تايدا تاي أو وش تخا تسلات تسكسكا شرورونا والكيوم عايزهم كم دلايكم تقاوموا كم دلايكم ناتوهالو ومسؤولية تستابليشمنت إيدو يهابيا تايدا أجنغنا نحن هذا نمنتاي سراورنا حساب زقتر ندكم دمنا حساب سفلح نمنتاي نبساجو إدوم يهو بكا إدوم يهو سراوتون إدو يهاب تم جنالتون إدوم يهو كل سب إدو يهاب بكا زخون يكونوا يا
ترى أوش تسراويت إنتليجنس اللي وصل مسأبي ليتن كتر الزراخة مسكتها قدينا ليتن كتر الزراخة حيل النهالو وا بقى أيدهم ياهو أيدكم أنا والناس يا عمين حكم يوم بتحدى كويناتن عقرقرن كالن كمت أكام وخانة تفلت بتخالد ما أوش تخازر له منشي أوش تخازر له أبناي سيريس خونه ناي كوينات كنتاتن حدا كان ابزلو ولو وشت او كنتاتكا كتتصرن تديكيلكا زلكا ايشوس كتفتح تزيكيلكا لعلو كل ما بسراويتناتكا مساله يكسر زغل حيلن دار لك قينو well you're deemed to terrible failure لذي دحري زخون يكون حيلك قدامي ነገር كغبر زلو نصلا يخاطكو اصري تخلنيخا انت خيلكا بسلا غيركا اصريخا تقدامي تغبر زلكا نفسها تصرلكا حيلخا كله وهدات كله وكلا وشتقا صقم كله وكابلو لعلو كله دما وشتقا وهي كله يبلو متزلكا كونتات نيصلاي زمجب انتحرالو قينو كمي غيركا تواغا كدا حقيفكا صلاي نيصلاي سلايا مسخا حقيفكا كتواغا يتغني يحسبني ون سلازي زلو ناي تግራይ كونتات دما دايريش بتا نساتم تزاربو زلو ينا نحلفت لنا يكونن ويكع خاولدو خاب حديم وغن تغارت خوينو مولاد ማለት ጥራሕ አይኮነን ከም ዝባል ነገር እዚ ትራዲሽናል ዴፊኒሽን ትግራይ ማለት አቡነ ዲን ተጋሪየም እኮ ማለት አይኮን ጥራሕ ማለት አይኮን እዚ ትራዲሽናል ዴፊኒሽን ትግራይ ማለት ንህዝብ ትግራይ ዋጋ ዝኸፍል ሓላፍነት ዝወስድ ማለት ፖለቲከኛ ይኹን አይኹን ብዘየገድስ ኢቭን ቀሺ ይኹን ጳጳስ ጦርነት ከተነሳ ኢትዮጵያ የኮማሪ ቤት ነው ትክክለኛ አገላለጽ ነው አሁን ጦርነቱ ከተነሳ እነማን ገብተው እንደማን እንደሚቀሩ የሚታወቅ ነገር የለም ግብጽ ትመጣለች ትቀራለች ለምሳሌ ማለት የሚከለክላት ነገር አለ ጦርነቱ ከተነሳ ማን ነው የሚከለክላት ኤርትራ እዛው ነው ያለው እነሱ ራሳቸው ይኸው በፉጨት እየጠሩ ነው ጽምዶ ምናምን እያሉ ራሳቸው እየጠሩ ነው ናግጠመን እያሉ ነው እያስፈራሩ ነው ስለዚህ ትግራይን መውጋት ሲሄዱ ይሄ ነገር ትግራይን ብቻ አይመስለንም ብሎ መንቀሳቀሶ ኤግዛክትሊ ኩናት ናይ ትግራይ ተጀሚሩ መኒ ካዕት መኒ ከተርፍ ከመይ ካውንት ኩናት ንኽትግምታ ከቢድ ብዙሓት ሓይልታት ዝኽልክሎም ሓይል ክል ይኮነን ኣብ ኣምሓራ ዝግበር ዘሎ ኩናት ወሲኽካ ማንም ሓይል ኣብቲ ኩናት ካኣቱ ዝደሊ ኣፍ ደገ ክፉት ይከውን ምክንያቱ ኣብይ ኣሕመድ እውን ቁፅፅር ስለ ዘይብሉ ዝብል ናይ መወዳእታ ድማ በዚያ ክንውድእ ሰይፉን አጋጢሙ ዘሎ ጉዳይ ብዙሓት ኤርትራውያን በብት ዝኽእልዎ ቋንቋ ናብ ሰይፉ መሰጅ እንዳሰደዱ ይርከቡ ንሕጂ ሓደ መጀመርያ እዚ ናይ ኣዶናይ ዝበሃል ክሳዕ ክንደይ ኣነስ እቲ ሚድያ ዝበሃል ቲክቶክ ድዩ እዞም ኣብ ሚድያ ዘለና ክንዲ ዝፅልዋ ዘለና ይመስለናኒ ነይሩ እዚ ሰብ እዚ ኣብቲ ሃገር ዳርጋ ፕራይም ሚኒስተር ዘይተዛረበ መርብዛዕ ብለሉ ክብሉ ውዕሉ ኣለዉ ጀስት ቲክቶከር ዲስ ማች ኣሚን ናይ ሚድያ ወላ ኣሜሪካ ከም እንድዩ ሚድያ ክሳዕ ክንደይ ፅብለልትነት ይገብር ኣሎ ንዓይ ክገርመኒ ዝኽእል ኣፀቢቑ ዘገርመኒ ኩነታት እዩ ሕጂ ኣብ መንጎ እዚኦም ክልተ እቲ ሓደ ናይ ሜይንስትሪም ሚድያ ተፈላጥነት ዘለዎ ሰይፉ በቲ ሓደ ድማ ናይ ሓድሽ ሚድያ ወይ እውን ቲክቶክ ማለት እዩ ኤርትራውያን ድማ በምሓርኛ ሓንስከስ ናብ ሰይፉ መላጣ ይድረስ አሁን አንተ ኢንተርቪው ገበታ ነበርካ ኢንተርቪው ሸር ያካ ነበርካ ሁሉ ሰምተዋል ሁሉ ሰብ ገብቶ ኣካል ናይ ፅምዶ ኢልና እዩ ማለት ትግራዋይ ስለ ዝኾነ ኣዶናይ ሲ ፅምዶ ስለ ዝኾነ ተባሂሉ ዝግበር ዘሎ እዩ በባዓቕምኻ እዩ ኩሉ አንተ ሰውዬ ምን ያልካ دعانا بكالي اب ناي فيلمون كيتكم سمعوا كالوت جن دتي امحارنيا ديكونسي بانترناشونال كونولو ميلم بعرب زم حلال فغاني روميلانس ميتي بكا وي ملاك سيفو ايبي سيفو ملاتا سيفو يا السلام عليكم كلكم تعيشوا في الاوتوبيا اديس ابابا سيفو نقول لك في السيفو تخدم في اليوتيوب ولا تخدم في السوشيال ميديا اسمك سيفو هذا سيفو اسمك مش كويس معلتنا وهذا هذا نعرفه احنا حقره هذا انت تحقره هذا فهمت واحد الناس جبته ولا انت زعلان منه زعلان مش في السوشيال ميديا انت السوشيال ميديا زي كتصلي يመስለኒ بزخونه بمحارኛ ይገደፉሉ بتግርኛ بعرب ይገደፉሉ በቃ ኮሚ ያለን አይ ቲንክ እዛ መልእክት እዚያ ክትመጽምያ እዚኦም የም ካቶም ኤርትራውያን ክንባህሊና ብቸምታ ይባሃል ኮይኑ ሳላ ሚድያ
استرغبي تسعنن يلوم مبزخونه زي كسعكم الى جيريو ابتناتهم كيتكم ريو انا ميتي امحرنيان عربنسي نبحكي ودسق سيريس كوينو يزاربون هلاون كاي دغرمنا انا كوميديسي هاي ليفل كوت كله نزيد مسل بزخونه بسحاق كنودي على عاده غزي قداسي بيكست زيناتات بزح زقطع سلازلو دسحق ايسعنا تباله لو ما عرفت بزغودي لايك قبروا شير قبروا ريتو من حسابكم اكافلونا بلنا مزيا خنقتفكم